እዚ መደብ መቓልሕ ስነ ጥበባውያን እዩ። እዚ መደብ እዚ ወትሩ ሓሙስ ምሸት ሓቀኛ ታሪኽ ህይወት ዓበይትን ንኣሽቱን ስነ ጥበባውያን ሒዙ ዝቐርብ መደብ እዩ። ብዝሃብኩምኒ ሃናጺ ርእይቶኹም መጠን ንሎሚ እምበኣር ናይቲ ብኣምባሳደር ኣቦ ድኻታት ዝፍለጥ ጸሊም ኮኾብ ዝረኸብኩ ሓጺር ታሪኽ ህይወት ናባኹም ከብሎ እየ። ሰናይ ምክትታል። ኣብ ጥሪ 29 1949 በፈቓቕዳ ፈረንጂ ካብ ኣዲኡ ወይዘሮ ኣዜብ ገብረህይወትን ካብ ኣቦኡ ግራዝማች ገብረሚካኤል ብስራት ኣብ ኣስመራ ኣባሻውል ተወሊዱ። ቦኽሪ ካብቶም ሽዱሽተ ኣሕዋቱ ዝኾነ የማነ ገብረሚካኤል ብስራት ባርያ፣ ህዱእ፣ ምስ ሰባት ብትሕትናን ልዙብነትን ዝቐርብ፣ ለጋስ ሂቡ ዘየርብርብ ተፈታዊ ሰብ እዩ ዝነበረ። የማነ ዕድሚኡ ንትምህርቲ ምስ ኣኸለ፣ ካብ ቀዳማይ ክሳብ ሻውዓይ ክፍሊ ኣብ ቤት ትምህርቲ ኪዳነ ምሕረት፣ ሻሙናይ ክፍሊ ኣብ ቤት ትምህርቲ ካምፖኒ፣ ታሽዓይ ክፍሊ ድማ ኣብ ቤት ትምህርቲ ቅድስቲ ማርያም ተማሂሩ። ገና ብንእስነቱ ምስ ደርፊ ዓለም ጥቡቕ ፍቕሪ ዝነበሮ የማነ ገብረሚካኤል ባርያ፣ ኣብ ታሽዓይ ክፍሊ እንከሎ፣ በታ ናይቲ ግዜ እቲ ኣዝያ ህብብቲ ዝነበረት ደርፊ ዑስማን ዓብደርሒም፣ ፍቕሪ ዕውር ኣሚነ ብምድጋም፣ ልቢ ሰብ ክሰልብ ተራእየ። ናይቲ ግዜ እቲ ዓበይቲ ሰብ ሞያ ናይ መጻኢ ዓቢ ደራፋይ ክኸውን ኢሎም ተነብዮምሉስ፣ ርእሰ ማእዘን ስነ ጥበብ ኤርትራ ኮይኑ፣ ሓወልቲ ተኺሉ እናሻዕ እናተዘከረ ይነብር ኣሎ። የማነ ባርያ ሙዚቃ ዓለም ስለ ዝዓብለሎ፣ ገና ኣብ ታሽዓይ ክፍሊ ከሎ እዩ ትምህርቲ ኣቋሪጽዎ። ነዚ ዘይተቀበልዎ ስድራ የማነ ድማ፣ ብፍላይ ኣቦኡ ኣዳላውን ጸሓፍን ጋዜጣ ዘመን ብምንባሮም፣ ንወዶም ከምኡ ምሁር ክኾነሎም ደኣ እምበር ደራፋይ ክኸውን ድላዮም ኣይነበረን። ስለዚ ንወዶም ድማ እናሻዕ ይምዕድዎን ይዛረብዎን ይውዕሉ ነበሩ። የማነ ግን እንትርፎ ሙዚቃ ካልእ ህይወት ዘሎ ኮይኑ ይስምዖ ኣይነበረን። ኣብ ፈቐዶ እንዳ ስዋታት እንዳኸደ ምስ መተዓቢቱን ደቂ ገዛውቱን፣ ካብኡ ሓሊፉ እውን ምስ ዝተፈላለዩ ደቂ ኣስመራ እናኸደ ብመቓልሑ ሰዓብቲ ክረክብ ጀመረ። ብድሕሪ እዚ የማነ ምስታ ኣብ ኣስመራ ዓቢ ዝና ዝነበራ ዓባይ ባንድ፣ ማለት ማሕበር ቲያትር ኣስመራ፣ ማትኣ፣ ክጽንበር ከኣለ። ናይታ ብማትኣ ትበሃል ማሕበር ቲያትር ኣስመራ ኣካያድን ኣላይን፣ ማለት ባንድ ሊደር ዝነበረ ድምጻዊ ኣቦና ትካቦ ወልደማርያም፣ ኣቦ ድምጻዊ ዮሃንስ ትካቦ፣ ንየማነ ባርያ ምስ ተቐበልክዎ፣ ካብ ትጽቢተይ ወጻኢ ብቑዕ ድምጻዊ ኮይነ ረኺበዮ ክብሉ ነቲ ናይ ሽዑ ኮተቴ የማነ ባርያ ብምዝካር ኣብ ዝገበሮ ኢንተርቪው ገሊጾሞ ሓሊፎም እዮም። ብድሕሪ እዚ የማነ ከይጸንሐ በታ ፈላሚት ስርሑ ምስ ህዝቢ ዘላለየቶ ሉላ ትብል ደርፉ ቀዳመይቲ ስርሑ ኣሃዱ ኢሉ ጀመረ። የማነ በቲ ናይቲ ግዜ እቲ ዝነበረ ስርዓት ሃይለ ስላሴ እዚ ዘይበሃል ግፍዕን ማእሰርትን ድማ ኣጋጠሞ። ብሃንደበት ከይዳ ዘሊላ ኣይፈለጥኩን ኣበይ ከም ዘላ። ወሲዶምለይ የሕዲጎምኒ ስኢነያ ኣሉላ። ሃንደበት ከይዳ ዘሊላ ኢሉ ድሕሪ ምድራፍ ብቐጥታ ነቲ ኩነታት ግዜ እቲ ፖለቲካ ብምትሓዝ ገበረት። ደርፊ ሉላ የማነ ብዙሕ መግረፍትን መግፋዕትን ድማ ኣውረደትሉ። ስኢነያ ኣሉላ። የማነ ባርያ እዚ ዘይበሃል ብዙሕ ማእሰርትን ግፍዕን ድሕሪ ምሕላፍ፣ እቲ ኣብ ሰብዓታት ብሉጽ ወርቂ ኮይኑ ብሓዊ ተፈቲኑ ሓሊፍዎ እዩ። የማነ ምስታ ንሱ ዝነበራ ብልጽቲ ባንድ ብምዃን ኣብ ውሽጥን ኣብ ኢትዮጵያን ዝነብሩ ዜጋታትን ምዝንጋዕ ዑደት ክገብር ጀመረ። በቲ ወሓዚ ዜማታቱ ኣብ ዝተፈላለየ ቦታታት ንህዝቢ ክዘናግዕን ክጻወትን ጀመረ። ኣብ ከተማታት ኢትዮጵያ ድማ ሽሙ ክብ በለ። ኣብ ባህር ዳር፣ ናዝሬት፣ ኣዲስ ኣበባ ኣብ ዝኸድካዮ እሞ ብዛዕባ የማነ ክዛረቡ ጀመሩ። የማነ ባርያ ነቶም ዝተጸገሙ ደቂ ሃገሩ ካብቲ ዝሓድሮ ዝነበረ ክለባትን መዘናግዒ ቦታታትን ዝረኽቦ ነበረ ገንዘባዊ ሓገዝ ክገብር ተራእየ። ዝባኑ ቀንጢጡ ክኸድን ዝረኣይዎ ሰዓብቱ ብፍቕሪ የማነ ተሰነፉ። ብድሕርዚ የማነ ናብታ ዝዓበየላ ከተማ ኣስመራ ድሕሪ ምምላስ፣ ብ1975 ኣርዑት መግዛእትን ሓዋርን ምስባር ናብ ተጋድሎ ሓርነት ኤርትራ ተሰሊፉ። ንመንእሰያት ኣብ ሙዚቃ ንምምዕባል እዚ ዘይበሃል ተራ እውን ተጻዊቱ። ድሕሪ ናይ 6 ዓመታት ቃልሲ ድማ ኲናት ሓድሕድ ስለ ዘጋጠመ ንሱዳን ሰገረ። ኣብ ሱዳን ድማ ንዝተሸገሩ ኣሕዋቱ ክሕግዝ ንዝረኣይዎ ሰባት ኣምባሳደር ዝብል ሽመት ሃብዎ። የማነ ባርያ ካብ ሱዳን ንስዑድያ ምስ ኣምርሐ ብዝተፈላለየ ጣዕመ ዜማ ከም ዘመን፣ ኣይትሻቐሊ፣ ንዓኺ ዝሃበኒ መን ሂቡ ግርማ ብዙሓት ጣዕመ ዜማ እውን ሰርሐ። ድሕሪ ነዊሕ ናይ ስደት ጉዕዞ ናጽነት ኤርትራ ምስ ተረጋገጸ፣ ብ1991 ጽባሕ ናጽነት ሃገረይ ዝበለ እናበለ ናብታ ዝፈትዎ ሃገሩ ብመረዋሕ ድምጹ ናብ ሃገሩ ተመልሰ። ህዝቢ ድማ ነቲ ጸሊም ኮኸብ ኣምባሳደር ኣቦ ድኻታት ውሉድ ብክብ ዝበለ ኣቀባብላ ተቐበሎ። ሃገረይ ዝበለ ተዘኪሩ ነብር። ሃገረይ ዝበለ። ኣብ ዝኸዶ ድማ ቆልዑ፣ መንእሰያት፣ ሕሙማን ኣእምሮ እግሩ እግሩ ሰዓብዎ። ሓደ ግዜ እዩ ኣብ ባር ሕውነት የማነ ቀጻሊ ሻሂ ዝሰትየላ ገዛ ሓንቲ ዝተሸገራ ኣደ ጽግዕ ኢለን፣ "ዝወደይ የማነ ባርያ ደልየ ነይረ" ኢለን ሓተትኦ። የማነ ድማ ነተን ብገጽ ዘይፈልጥኦ ኣደ "እንታይ ደሊኽንኦ?" ኢሉ ሓተተን። እተን ኣደ ድማ ከም ዝተሸገራን ሰብ ሓቢርወን ከም ዝመጻን ነግርኦ። የማነ ድማ "እንታይ ክትሪኣሉ ሓደ ክፉእ እዩ" ኢሉ ተዋዘየን። እተን ኣደ ድማ ክርትም ኢለን ድሕሪ ምስሓቕ፣ "ዝወደይ ካባኻ ዶ ከይከፍእ እዩ? ሓብረኒ ግዳ" ክብላ መለሳሉ። "ኣብ ህይወተይ እታ ዝሰሓቕኩላ መዓልቲ" ክብል ድማ ኣብ ዝገበሮ ቃለ መሕትት ጠቒስዎ ሓሊፉ እዩ። የማነ ባርያ ብሕዳር 1997 ረቡዕ መዓልቲ ንስራሕ ንመገሻ ኣብ ዝዳለወሉ ኣብ ጽዑቕ ልምምድ እንከሎ ብሃንደበታዊ ሕማም ካብዛ ዓለም ብሞት ተፈልየ። እቲ እኳ እምነ ኩርናዕ ጥበብ ኤርትራ፣ ሓርበኛ ተቓላሲ፣ ኣቦ ድኻታት የማነ ገብረሚካኤል ባርያ ኣርኣያ ብዙሃን ስነ ጥበባውያን ኮይኑስ ክሳብ ሎሚ ኣሰሩ ተኸቲሎም ብዙሓት ስነ ጥበባውያን ብሉጻት ኮይኖም ጥበቡ ዝወረሱ ውሑዳት ኣይኮኑን። ካብ ዝተፈላለየ ጽሑፋትን ጋዜጣታትን ዝረኸብክዎ ጽማቕ ሓቀኛ ታሪኽ የማነ ገብረሚካኤል ባርያ ብምክትታልኩም እንዳመስገንኩ፣ ሓደስቲ ዝኾንኩም ሳብስክራይብ ብምግባር ቤተሰብ ኩኑ።